ሻሎም ቤተሰብ እግዚአብሔር አምላክ ሰላም ጸጋ ናይ ክርስቶስ ብስኩልኩም እዩ ኣነሓኹም ሰላሓዲን ካብ ሲኣርጂ ኢንተርናሽናል ቸርች እየ ክብርና ኣምላኽና ይኹን እዚ ንዝበለፀ መዓልቲ ዝኸውን ዝበለፀ ቃል ዝብል ፕሮግራምና እዩ ሎሚ ድማ ነዚ መዓልቲ ዝኸውን ናይ ሂወት ቃል ክንካፈል ኢና ሎሚ እንካፈሎ ቃል ኣምላኽ ምሳና እንተዘይነብር ዝብል እዩ እዚ ቃል ሓሲብኩምዎ ትፈልጡ ብሩኻት እግዚኣብሔር ምሳኹም እንተዘይነብር ትማሊ መሓለፍኩማ ዶ ነርኩም እግዚኣብሔር ምሳኹም እንተዘይነብር እተን ኡኪያት መዓልትታት ኣብ ሂወትኩም ድመፃ ምተሳገርኩም እንዶ ነርኩም እግዚኣብሔር ምሳኹም እንተዘይነብር እተን ፅልምት ዝበላ ድመሰያኹም መዓልትታት ምወግሓልኩም ዶ ነይረን እግዚኣብሔር ምሳኹም እንተዘይነብር ንሎሚ ብሓቂ ምራእኩማ ዶ ነርኩም ርኢኹም ብሩኻት እግዚኣብሔር ምሳና እንተዘይነብር ሎሚ ከይንርኤላ ዝገብሩና ብዙሓት መዓልትታት መፂኦሙና ነይሮም እዮም ዝሰገርጉም ግን ኣምላኽ ምሳኹም ስለ ዝነበረ እዩ መፅሓፍ ከምዚ ኢሉ መዝሙር ዳዊት 124 እግዚኣብሔር ምሳና እንተዘይነብርሲ ይብል እስራኤል ኢሉ ሪኢኹም እግዚኣብሔር ምሳና እንተዘይነብርሲ ይብል እስራኤል ዳዊት ኣብ ዘመን ሂወቱ ብዙሓት ከበድቲ መዓልትታት ዝሓለፈ ሰብ እዩ ዳዊት ኣብ ዘመን ሂወቱ ካብ ንእስነቱ ጀሚሩ ብብዙሕ መከራ ብብዙሕ ፈተና ካብ ብዙሕ ኣፍሞት ድተመንጠለ ሰብ እዩ እግዚኣብሔር ምስኡ ምንባር ማለት ንዳዊት እንታይ ማለት ምዃኑ ብሂወቱ ዝፈልጥ ሰብ እዩ ስለዚ ዳዊት ስለ ሂወቱ ተሳሪቡ እግዚኣብሔር ምሳና እንተዘይነብር ነይሩሲ ኢሉ ሪኢኹም ቀፂሉ ከምዚ ኢሉ እግዚኣብሔር ምሳና እንተዘይነብር ሰብ ክትንስኡና ከለዉ ሓርቆቶም ኣብ ልዕሊና ክነድድ ከሎ ሽዑ ብሂወት ከለና መዋሓጡና ነይሮም ርኢኹም ኣሕዋት ብናይ ሰባት ቁጣዐ ክትመውት ትኽእል ኢኻ ብናይ ሰባት ቁጣዐ ክትጠፍእ ትኽእል ኢኻ ምክንያቱ ኣብ ድሕሪ ናይ ሰብ ቁጣዐ ናይ ፀልማት ሓይልታት ስለ ዘለዎ ኣብ ድሕሪ ናይ ሰብ ቁጣዐ ናይ ጋንንቲ ኣሰራርሓ ስለ ዘሎ ሰባት ብክፉእ ንሂወትና ፀላእ ዘተንስአሎም መዓልትታት ክንደአን ነይረን ሰባት ብሓርቆት ኣብ ልዕሊኹም ዝተስኡ መዓልትታት ክንደአን ነይረን ሽዑ ኩሉ ነገር ናቦትኡ ድተመለሰልኩም ኖርማል ስለዝነበረ ኣይኮነን እግዚኣብሔር ምሳኹም ስለዝነበረ እዩ ናይ ሰብ ሓርቆት ክፉ እዩ ናይ ሰብ ሓርቆት ሕማቕ እዩ ሓደገኛ ከዓ እዩ ሰብ ንሰብ ዝጠፋእ በዚ መንገዲስ እዩ ነገር ግን እግዚኣብሔር ምሳኹም ስለዝነበረ ኢኹም ካብ ብዙሕ ናይ ሰብ ሓርቆት ዝወፃኹም ካብ ብዙሕ ናይ ሰብ ምትንሳእ ዘምለጥኩም ምክንያቱ ጸላእን ኣምላኽን ክልቲኦም ብሰብ እዮም ዝሰርሑ ክልቲኦም ብሰብ እዮም ዝሰርሑ ኢየሱስ ክርስቶስ ንዘለዓሎም ጎይታ እዩ ገንዚሉ ወቐፂሉ ሽዑኡ ኢሉ ሽዑኡ ማያት ምጣሓልና ኢሉ ውሕጅ ብልዕሊ ነፍስና ብወሓዘ ሽዑኡ ድማ ዕቢያት ማያት ብልዕሊ ነፍስና ማሓለፉ ነይሮም ነቲ ሓርቆት ናይ ሰብ ከምዚ ገይሩ ገሊፅዎ ብዝውሕጥ ዕቢ ማይ ገይሩ ገሊፅዎ ንምንታይ እንተልኩምኒ ኣብቲ መንፈሳዊ ዓለም ከም እዩ ሰብ ብንዴታ ክትስአካ ከሎ ሰብ ስሌኻ ኣእምርኡ ተባላሽዩ ብክፉ ኣጀንዳን ዕቅድን ክትስአካ ፀላእ ከላዓዕሎ ከሎ ንምጥፋእካ ኢ ድትስእ ነገር ግን እግዚኣብሔር ምሳኹም ስለ ዝኾነ ኢኹም ካብ ብዙሕ ናይ ሰብ ሕርቆት ካብ ብዙሕ ናይ ሰብ ምትሳእ ሂወትኩም ዘምለጠት ምክንያቱ ኣምላኽ ምሳኹም ስለዝነበረ እዩ ኣምላኽ ምሳኹም ስለዝነበረ እዩ በዚ ነገር ተገረሙ ንኣምላኽ ኣደንኽዎ ትማሊ ምሳይ ዝነበርካ ሎሚ እውን ከም ትማሊ ምሳይ ኣለኻ በልዎ ምክንያቱ እሱ እንተዘይነብር ሎሚ ብዙሕ ነገር ካብ ሂወትኩም ምጠፍአ ነይሩ ንሱ እንተዘይነብር ሎሚ ካብ ሂወትኩም ብዙሕ ነገር መኸሰርኩም ነርኩም እሱ ስለዝነበረ ግን ኩሉ ነገራትኩም እንዳቐፀለልኩም ኸይድ ኣሎ እግዚኣብሔር ይባርኽ እቲ ንምንጫት ኣፎም ኣስናኖም ክንከውን ዘይወፈየና እግዚኣብሔር ይባርኽ ኢሉ ሪኢኹም ሰባት ብሓርቆት ክትስእኹም ከሎ ከበድቲ ኩነታት ክትስእኹም ከሎ ጸላኢ ብብዙሕ መንገዲ ክትስእኩም ከሎ ነቲ ዝመደቦ ምንጫቶ ንዕኡ ክበልዐኩም ዘይገደፈኩም ሲ እግዚኣብሔር እዩ ንኣምላኽ ከተመስግንሉ ዝገብረኩም ብዙሓት መዓልትታት ኣለዋ እየን ህድ ኢልኩም ኮፍ ኢልኩም ንምንጫቶ ኣፎም ደይተዋሃብኩምለን መዓልትታት ኣስተንትንዎን እሞ ለካ እስኻ ምሳይ ስለዝነበርካ እዩ ወፂኤ ነዚ ጉዳይ ኢልኩም ንኣምላኽ ክተመስግኑ ክትጅምሩ ኢኹም ተመስግኑለን ብዙሓት መዓልትታት ኣለዋ ምክንያቱ ንስኹምን ኣነን ዘምለጥና ሰባት ስለ ዝኾንና ኢየሱስ ጎይታ እዩ ነፍስና ከም ዑፍ ካብ መፈንጠራ ሃዳናይ ኣምለጠት መፈንጠራ ተበትከ ንሕና እውን ኣምለጥና ኢሉ ሃሌሉያ መፈንጠራ ተበትከ ንሕና እውን ኣምለጥና ዑፍ ካብ መፈንጠራ ከተምልጥ ትዕድል ፀቢብ እዩ እንተ ደ ኣምሊጣ ግን ኣዝያ ናይ ሓጎስ ግዜያ እዩ እግዚኣብሔር ኣምላኽ ካብ ከተምልጡን ዘይትኽእሉ መፈንጠራ እንዳምለጠ ንሎሚ ደምፅኩም ኣባኹም ኣጀንዳ ስለ ዘለዎ እዩ
አባኹም ዕላማ ስለዘለዎ እዩ። ስለዚ ከም መፈንጠሮኦም ደተበትከሎም ከም ኣምላኽ ረድኤቶም ዝኾነ ሰብኩምኩም ንምድሪ ርገፅዋ፣ ከም ኣምላኽ ምስኦም ዝኾነ ሰብኩምኩም ንእግዚኣብሔር ኣመስግንዎ። ንስኻ ምሳይ እንተዘይትነብር ኣበይ መሃለኹ ኣምላኽ ይብልዎ። ንስኻ ምሳይ እንተዘይነብር ኣበይ መሃለኹ እግዚኣብሔር ተባረኽ ብልዎ። ምንባርካ ይውፅኒ፣ ምንባርካ ይደዋቢሉኒ፣ ምንባርካ ይሓይሊ ኮይኑኒ፣ ምንባርካ እዩ ነተን ክውሕጣኒ ዝመፃ መዓልታት ከምዘይ ውሕጣኒ ገይሩ ካብ ምንጫቱ ኣፎም ዘውፀኒ። ምንባርካ እዩ ነቶም ብነድሪ ኣብ ልዕለይ ዝተስኡ ነድሮም ኣብ ልዕለይ ከምዘይፍፀም ዝገበረ እስኻ ምሳይ ምህላውካ እዩ ኣምላኸይ። ተመስገን በልዎ ንእግዚኣብሔር። ሃሌሉያ። ረድኤትና ብስም እቲ ሰማይን ምድርን ዝገበረ እግዚኣብሔር እዩ። እግዚኣብሔር ይረድኤትኩም። ትማልሱ ካበውፀኩም ሎም እውን የማነ ፀጋማይ ትበሉ። እቲ ትማሊ ምሳኹም ዝነበረ ሎም እውን ምሳኹም ኣሎ። ፅባሕ እውን ምሳኹም ክህሉ እዩ። ንስኹም ብሉፃትን ክቡራትን ኢኹም። ሻሎም።